ቋንቋ ፍቕሪ ስነ ልቦናዊትን ፍልስፍናዊትን ንነባሪ ፍቕራዊ ዝምድና ዝዳሰሰት መጽሓፍ ትርጉም ፍትሐዊ እስጢፋኖስ ቋንቋ ፍቕሪ عزو السلام تانا تقبلوا زخبركم من زخبركن انت خاتلتي مدبات سينما سمراء بفلاي دمات خاتلتي سنة لبوناويتن فلسفناويتن ننباري فقراوي زمدنا زدهسست ቋንቋ ፍቕሪ ትብል ዛንታና ከመይ ኣለኹም መቸም ኣብ ነብስ ወከፍ ህይወት ዝንጸባረቕ ነገራት ያ ትነግረና ደላ ተስፋ ንገብር ድማ ኣብ ኩነታት ሓዳርና ፍቕራዊ ዝምድናና ኣወንታዊ ዝኾነ ለውጢ ኣምጺና ከንከውን ተስፋ ንገብር ደጊምና ንሓውና ፍትሐዊ እስጢፋኖስ ብሽም ተኸታተልቲ ናይዛ መጽሓፍ ከነመስግኖ ንፈቱ እሞ ኣብ ዝሓለፈ ሻድሻይ ክፋል ትሕዝቶና ብሓፈሻ ኣብ ሓዳርና መንፈስና ናብ ዝቐስነሉ ኩነታት ዝቕይር ዝቐለለ መንገዲ ኢና ናባኻትኩም ኣቢልና ንሳቶም ቃለ ምስክርነት ኣተባባዕቲ ቃላት ናይ ርህርህ ቃላት እዞም ዝገለጽናዮም ኣብ ፍቕራዊ ዝምድናናን ኣብ ሓዳርናን ምስ እነዘውትሮም ጽቡቕ ዝኾነ ኣጠማምታ ኢና እነማዕብል እሞ ኩላህና ኣብ ዘለናዮ ኣብ ሓዳርና ይኹን ኣብ ፍቕራዊ ዝምድናና ከምዚ ዝኣመሰለ ኣወንታዊ ባህርያት ከነጥሪ ተስፋ ንገብር ንሕጂ ኣብ ሻውዓይ ክፋል ትሕዝቶና ድማ ናይ መቕሉልነት ቃላት ከምኡውን ዝተፈላልዩ ላህጃታት ፍቕሪ ዝብሉ ኣርእስታት ኢና ናባኻትኩም ከነብል ደጊምና ላይክ ሳብስክራይብ ሼር ግበሩ እናበልና ኣብ ኮመንት ድማ ርኢትኩም ኣስፍሩ ደጊምና ንሓውና ፍትሐዊ እስጢፋኖስ እናመስገንና ንኹላህኩም ኣብ ሓዳርን ኣብ ፍቕራዊ ዝምድናን ዘለኹም ተኸታተልቲ መደብና ድማ በጃኹም ጸኒልኩም ብምክትታል ንፈትኖ ከይፈተና ካብ ናብ ፍትሕና ምፍልላይ ንበጽሕ ንፈትኖ እዚ ነገራት እዚ ሞድማ ብዝቀለለ መንገዲ ይህበና ስለዘሎ ሓውና ፍትሐዊ እስጢፋኖስ ንፈትኖሞ ኣወንታዊ ኣራእያ ኣማዕቢልና መንገድና ከነማሓይሽ ድማ ተስፋ ንገብር እሞ ናብ ሻውዓይ ክፋል ትሕዝቶና ክንሰግር ኢና ሰናይ ምክትታል ናይ መቕሉልነት ቃላት ፍቕሪ ዕድመ እምበር ጠለባይ ተሓትትና ንመጻምትና ነገራት ክግበሩልና ጠለባት ነቕርብ እንተሃሊና መጻምትና ቆልዓ ንሕና ድማ እኹላት ሰባት ኮይና ኣለና ማለት እዩ ንሓደ ወዲ 3 ዓመት ቆልዓ ኢኻ እንታይ ክገብር ከም ዘለዎ ክትሕብሮ እትኽእልን ጠለባት ትገብረሎን ምኽንያቱ ሓደ ህፃን ጥራዩ ኣብ ህይወት እንታይ ከም ዝገብር ክፈልጥ ዘይክእል ስለዝኾነ ሓላፍነታዊ ግዴታና ከነልዕል ምእንታን መንገድታት ከነርእዮ ንግደድ ኣብ ሓዳር ግን ክልቴና መጻምቲ እኹላት ሰባት ኢና በርግጽ ክልቴና ፍጹማት ኣይኮናን ስለዚ ክንመላላኢልና ኢና በቃል ኪዳን ተጠሚርና ጥቡቕ ዝኾነ ፍቕራዊ ዝምድና ከነማዕብል እንተኾይና ባህግታት ክልቴና ክንፋለጥ ይግባእ ሓድሕድ ክንፋቐድ ድማ መጻምትና እንታይ ከም ዝደሊ ምፍላጥ ቀዳምነትና ይኸውን ንባህግታት ክልቴና ብኸመይ ንብሎምን ነዳምጾምን ምፍላጥ ኣብ ሓዳር መሰረታውያን እዮም ብልከ ጠለብ ነቕርቦ እንተዳ ኣለና ተኽእሎ ጥቡቕ ፍቕራዊ ዝምድና ንድምስሶ ከም ዘለናዩ ብመንጽር ከዓ ንመጻምትና ካባና ነርሕቖም በኣንጻሩ ንድሌታትና ከም ጠለብ ወይ ሕቶ መልክዕ ጌርና ነቕርቦም እንተዳ ሃሊና ምኽሪ ንህብ ወይ ንደሊ ኣለና እምበር ናይ መወዳእታ ምርጫና ንሱ ንብል የለናን ጠለብ ኩሉ ግዜ ክትግበር ጥራዩ ዘለዋ እዛ ሎሚ መዓልቲ ዝገበርክያ ፀብሒ እምብዛ ጥዕምቲ ኣብ ቀጻላ ከምዚኣ ክትገብሪ ተጸግመክድያ ብልቤ ይፈትያ ከምዚ ዝብሉ ሰቦት ንኣንስቶም ብኸመይ ከፍቅሮምን ጥዑይ ዝምድና ንምፍጣርን ምኽሪ እምበር ትእዛዝ ኣይኮኑን ዝህቡ ዘለዉ በኣንጻሩ ስምዕስከቲ ድሕሪ ቆልዓ መውላድኪ በቃ ንሓንቲ መዓልቲ እውን ትኹን ጥዕምቲ ፀብሒ ከይከሸንኪ ሓሰር ዝበልዕ ብዕራይ ዲኣነ ይርዳእክሎ ቁሩብ ጥዑም ክሰርሕ ኢልካ ሓሲብኪ ትፈልጥ ዶ ዝብል እንተ ኮይኑ ንመጻምቱ ከም ሓንቲ ህፃን እምበር ከም እኽልቲ ሰብ ይርአ የለን እዞም ዓይነት ጠለባትን ሕቶታትን እዚኣቶም ጥቡቕ ፍቕራዊ ዝምድና ክምስርቱ ኣይከሉን እዮም ክራማት ይኣቱ ስለዘሎ ኣብ ዘንቀዳመ ሰንበት
إذن قرندايو ختصرين يكالك هدو يخون؟ اتبل سبيتي بملكة حتو جيرا فقرايات قلت بانصار زدما إذن قرندايو بقولت افتزيت ريخاين نابز في استخوات كاموخانك تفلت عليك هو أنا صغير منكو أنبر دعيني لك قرب كساب زوب كلاتي هاتبين لها اتبل مسامتي ጫጫቂትን ኣብ ገዛ ምስ ኣኮፍ ንኽብል ዘይተዕድምን ትኸውን ብናይ ኣባህላ ፍልልይ ጥራሕ ሓዳር ዓውደ ኹናት ክቕየር ይኽእል እዩ ጻዕሪ እውን የድልዮን ሕማቕ ጥራሕ ተዛረብ ንመጻምትኻ ትውከሳን ዕድመ ተቕርበላን እንተ ደኣ ሃሊኻ ነገራት ክውናት ናይ ምግባር ክእለታ ኣሚንካን ኣኽቢርካዮን ከም ዘለኻ ክትርዳእካ ሓደ ንኽልቲኹም ጠቓሚ ዝኾነ ነገር ንምትግባር ትሕልን ከም ዘለኻ ጉሉጽ ዝኸውን بخالق شنخ طلبات تقرب انت دا هاليخا جن نسخا أفكاري زي كونكا حدا تشوكواني سبيخا متأمتخا كم زت حتتت زي كونت كم زتنا أستن زت أزازتن يوز سماعام حدار أزازن تأزازن أيد ليونيو مراحي من البات مراحي جن أي كأززن كم هرمبر حتى وي عدمة كل جزء بقطاني مرجايو نسو إدما ترجم كم زوها بوز جبر طلبات بممزحن مقرابن طبق فقراوي زمدنا أب حدار كفترلنا أي كألنيو متأمتي مسناتي طلبات كتسامى مع تخيله إزجن مجلة فريقنا أزي ملكة فرحي نبسة متحات وين يجبن سمعت وين كال زي تفلت سمعتي سلازي حتى وعد من مقرب فقراوي هواهو كفترن كله طلب جن نستفتر فقراوي هواهو يبكل فقراوي نا حدار زمدنا كي نبكل عزرار بانا كنت انقلو يقبعنا زت فلاليو لهجاتات قال مسكرنت حدا كابتون مسرتوين ناي فقري قانقاتاتيو اوشت از قانقا دما بوزحات لهجاتات አለው أقدم أبلنا نقال وحدات كنقلصن مرداتا كنهبن كيلنا كونت هلنا جنا كالوت بوزحات لهجاتات أزوانقا ألويم بزعبا زوم لهجاتات زياتومن بوزحات عنقصاتن زتفلاليو قصصات مصحفتن تصحيفهم አለው كلاتهم لهجاتات دما حدني حبرقوا حلوم نسو دما مصامتي نمصامتهم أفاوي قال مسكرነት مهابيو ويليام جيمس زتبعله ناي سنه لبونا كيلا أتزع مقاد ليتات ودسب كنا آدم دلايو يبل سلازخونه دما قال مسكرنت نزع ميعود ليتزي عام ملا عبتراز تصاوت نسخه كم سب ناي قالات سب وي دما كتزاربلو كم زي تخل زسمعك انت خوينون نمصامتخا ناي قال مسكرنت ادنقوت كتهب تشجرن تخويكا حدا قليل مفتحي كهبكا اخيله از مالت قدماي ناي فقر قانقا بحالت بيتكا ناي قال مسكرنت مخانو مسترغاغصيو ناب حدا بيت مصحفتي بمقاد اجندا غزا امو ناي قالات مسكرنت زبلار استحبام ناي فقري مصحف وي عنقص اب تنببلو غزي وي ون نفقري اب زوهاب استمهروتات اب اتساتفلو غزي فقراوي قال مسكرنت زغلصو قالات انت رخيبكا اب اجندخا مزغب مس غزي دما مسمص امتخا فقري كردادو خان كزراربو خان زخلو ناي فقري قالات كتقم كحجزكايو ازي انت زي تخايلون بتزوار من قدي فقرخا زغلصو قال مسكرنت كتقم تخايليخا مصامتخا اب زي بلو غزي مالت بدحريا بزعبا اوتاو ነገር تزارب نمصامتخا برغص كبصحايو كم تفكرا اخل مرغاغصي كخونلكايو نحماتكا بعلت بيتكا ازيان فعتن ورجان أزيا لبابن مخانا نقرا عدي أمس نقرتا عبل على خاز اللوا فغري بزي متن كحززيو عب حدركا كتنقسيخا أزقن نساون نقست مخانا مذكار كليكايو متخا أبزلات اللون أعرفت خان مقرب كان مساخم أبزه اللولو قزي نوعلت بيتكا أخول زخونة أدناقوتن أوتاويك آلاتن حبامو حدركم جنت كخونيو عبل على زخلو عب هيوت كايخون أب سرح كاز رخبكايو معاوتات أبدا باباي كتقلت إن كلها ترامت أمتخا لعلو خلو مخانو نجار ناي مسكرنت قالات بتحوف أن تنبيرات الكون كتالي سلزنبابو زحشوتيت كهلواميوم انت عبركيت كالاون كتالي سلزنبابو زحشوتيت كهلواميوم فقراوي قال مسكرنت لعلمت أن أقدس قانقا فقر مخانو تمهيريم ناب حدا كتما مسروبيلن بيتي إلن ستوقعس كل أوان
ኣብ ህይወተይ ካብ ዘይርስዖም ጉዕዞታት እዩ እቲ መዓልቲ ከይተረፈ እዝክሮ ህዱእ ጥዑም ናይ ኣየት እዋን እዩ ሮቤልን ቤቱን ኣብ ሓደ ዕሙር ገዛውትዮም ዝቕመጡ ካንሸሎም ኣብ ላዕሊ ብበላሕቲ ነገራት ዝተኸበበ እዩ ውሽጡ ብቐጠልያ ሳዕሪ ዝወቀበ ገደና ኣብ ነብሱ ወከፍ ሜትሮ ንምርኣዩ ዘብህግ ዕምባባታት ዘጌፀ ቤትዮም ዝውንኑ ካንሸሎም ርጉእ ብፍቕሪ ሃንጎፋ ኢሉ ይቕበል ብኣዳውካ ስሒቡ ዳህሰሰኒ ዝብል ፍሱሕ ዕምባባታት ልበይ ወሲዱለይ ንምቕማጡ ዘብህግ ገጠራዊ ህይወት ዘለዎ ናይ ሓሳብ ዓለሚ ዝመስል ካንሸሎ ወዲኤ ናብ ውሽጢ ገዛ ምስ ኣተኹ ግን እቲ ናይ ገደና ፍቕሪ ምሳይ ከኣትዎ ኣይከኣለን ሮቤልን ቤቱን ሰራሕተኛታት እዮም ሓዳሮም ሰንከልከሊሉ ኣብ መውዳእ ደረጃ ዝበፅሐ ሓዳር እዩ ካብ ዝመርዓው 12 ዓመትን 2 ቆልዑን ገይሮም ኣለዉ ስለምንታይ ተመሪዖምን ሓዳር ክገብሩ ተሰባቢዖምን ፍጹም መልሲ የብሎምን ዳርጋ ኣብ ኩሉ ነገር ኣይሰማሙዑን እዮም እቲ እንኮ ኣብ ሓዳር ፀሚዱ ሒዝዎም ዘሎ ነገር ክልቲኦም በማዕረ ንደቆም ዘፍቅርዎም ምዃኖም እዩ ምእንቲ ደቆም መስዋዕቲ ዝኸፍሉ ጀጋኑ ምዃኖም እዮም ዝኣምኑ እዚ ግን ነብሰ ቅትለት እምበር መስዋዕቲ ይኮነን ብርግጽ ሓዳር ንውሉዳትካ ክትብል እትነብሮ መንብሮ እዩ ግን ንኣቶም እውን ክምችኦም ኣለዎ እንተዘይ ኮይኑ ኣብ መቃብር ይነብሩ ከም ዘለዉ እዩ ዛንታ ህይወቶም ክዝርዘር ምስ ጀመረ ናተይ ትዕዝብታት ከዋህለል ክኢለ ካብ ዛንትኦም ክርድኦ ከም ዝኽኣልኩ ሮቤል ኣዝዩ ህርኩስ ሰራሕተኛ እዩ ብሰንኪ ዘለዎ ጻዕቂ ስራሕ ንበዓልቲ ቤቱን ሓዳሩን ግዜ ዝበሃል ኣይህብን ንሳውን ከምኡ ሰሪሓ እተኣትዎ ይዙርያ ቀንዲ መስርሒኣ ምኽንያት ግን ካብ ገዛ መኸወል እዩ እምበር በትና ተኣታዊ ዝሽፈን ወጻኢታት ናብራ የለን ንሽግራቶም ናይ መፍታሕ ዝጥቀምሉ ሜላ ካብ ሽግርካ ምህዳም እዩ ኣብ መንጎኦም ፍቕሪ ቦታ የብሉን ክልቲኡ ቆፎታት ፍቕሮም ጥራዩ ኮይኑ ገረውረው ክብል ይስማዕ እቲ ዝኸፍአ ወገኑ ክልቲኦም ክሰምዕዎ ዘይምኽኣሎም እዩ ናብ ዝተፈላለዩ ናይ ሓዳር ኣማኻርቲ ኸይዶም ፋይዳ ከም ዘይረኸቡሉን ድኻም ጥራይ ከም ዝኾኑን ተስፋ ብምቑራጽ ተዛረቡኒ ኣብ ናተይ ናይ ሓዳር ኣስተምህሮውን ተሳቲፎም እዮም ምስኦም ዝጸንሓሉ ግዜ ኣዝዩ ውሕድ እዩ ምኽንያቱ ኣነ ንንግሆ ካብዛ ከተማ ክወፅየ ንሮቤልን ቤቱን ንሕጂ ጥራየ ንመወዳእታ ክረኽቦም ስለዚ ኩለን እንቃቑሐይ ኣብ ሓንቲ ድስቲ ክስኽትተን ኣለኒ ኣብ መባል በጻሕኩም ልክዕ ከምቶም ካልኦት ናይ ሓዳር ኣማኻርቲ ኣነ እውን ዓቕመይ ክገብር ወሰንኩ ካብ ኩሎም ቅድመይ ዝሓለፉ ኣማኻርቲ ዝሓሽኩ ክኸውን ብምሕላን ከዓ ኣንቂደ ተበገስኩም ንነብሲ ወከፎም ሓደ ሰዓት ነንበይኖም ኣዘራረብክዎም ንናይ ክልቲኦም ዛንታታት ብጽሞና ሰማዕክዎም ኣብ ክልቲኦም ብዘይካ ባዶነት ዝምድናታቶምን ዘይምስምምዖምን ኣብ ሓድሕዶም ዘንቕዎም ነገር ብምርካበይ ብውሳነይ ተሓጐስኩም ሮቤል በዓልቲ ቤቱ ንፍዕቲ ኣደን ኣብ ስራሕ ገዛ ኣዝያ ውሕለልትን ምዃና ደስ እንተይልዋ ድማ ኢድካ ዘቆርጥም ፀብሒ ከም እትኽሽን ኣይሓበአን ግን ይብል ንሱ ወላ ኮኸም እንተኾነት ፈጺማ ግን ፍቕሪ ርኣትኒ ትፈልጥንያ ኣነ ዝሓሸ ናብራ ክህልወና መቐመጫይ ክሳብ ዝግልበጥ እናሰራሕኩ ፈጺማ ተገንዚባቶ ይትፈልጥንያ በለኒ ምስ ቤቱ ኣብ ዝገበርክዎ ዝርርብ በዓል ቤታ ህርኩስ ሰራሕተኛ ምዃኑ ተኣመነት ንሳውን ብወገና ከም ዝትብል ወላ ኮንፉዕ ሰራሕተኛ እንተኾነ ኣብ ገዛ ግና ኣይን ምሕጋዝ ዝወስዶ ወላ ሓንቲ ስጉምቲ የብሉን ከም ኣድጊ በሊዑ ሰትዩ ዝኸይድ ንኣይን ንደቅናን ዝኸውን ግዜ የብሉን ጽቡቕ ገዛናን ዘመናዊ መኪናናን ኩሎም ኣብዚ ገዛ ዘለው ኣብ ልጭልጭቲ ነገራት ንኣይ እንታይ ይምልኡለይ በለትኒ ካብ ዝሰሃቡና ሓበሬታ ምርኩስ ብምግባር ኣብ መዕዶ ያተኲረ ንነብሲ ወከፎም ነንበይኖም ነናቶም ምኽሪ ክህቦም ወሰንኩም ከምኡውን ገበርኩ ንነብሲ ወከፎም ድማ መፍትሕ ናይ ሓዳሮም ኣብ ኢዶም ከም ዘሎ ነገርክዎም እቲ መፍትሕ በልክዎም ነንሓድሕድኩም በቲ እትፈትውዎ ክፋላት ህይወትኩም ናይ ኣድናቆት ቃላት ተለዋወጡ ንስኺ ንፉዕ ሰራሕተኛ ምዃኑ ከይተሰከፍ ክግለጽሉ ንስኻ ድማ ንፍዕቲ ኣደ ምዃና ብቓላትካ ኣረጋግጸላ እሞ ምስኣ ኮፍ ኢልካ ግዜ ይሕለፍ እቲ ብዛዕባ ክልቲኹም ዘይተዓግብሉ ነገር ንግዚኡ ኣወንዝፍዎ ብምባል ምኽረይ ነገርኩም ስርሐይ ይህን ምሂን ተባሂልካ ሓሳባት መቕራብ እዩ እቲ ክልቲኦም ዝፈትውዎ እወታዊ ጎንታቶም ብምግምጋም ድማ ክጽሕፍዎ ገበርኩም ሮቤል ብዛዕባ ንፍዕቲ ኣደ ምዃና ኣብ ስራሕ ገዛ ኣዝያ ምስግንቲ
ጽፍፍትን ወሓለን ምዃናን ኢድ ዘቆርጥም መግባን ክጽሕፍ ቤቱ ድማ ኣብ ናይ ሮቤል ህርኩትናን ፋይናንሳዊ ቀረባትን በኣድናኦት ክጽሕፍ ዕዮ ገዛ ሃብክዋም እቲ ክገብርዎ ዘለዎም ናዕዳታት ብዝተኻለ መጠን ንጹርን ዘየሻሙን ክገብርዎ ተማሕፀንክዎም ዝሃቡን ይጽሑፍ ድማ ነዚ ይመስል ቤቲ ኣብ ናይ 12 ዓመት ሓዳርና ካብ ስራሕ ኣብኪሩ ይፈልጥን ኣዝዩ ህርኩት ሰራሕተኛ እዩ ኣብ ሰርሑ ብዘርእዮ ተገዳስነት ኣዝዩ ብዙሕ ማዕርግ ረኺብ እዩ ኩሉ ግዜ ከመይ ገይሩ ዝለዓለ ፍርያት ይረክብን ንሱ ንባዕሉ ኣፍራይ ይኸውንን ምስ ሓሰበ እዩ ኣብ ገዛ ዘሎ ክፍሊት ኩሉ ኣብ ግዜ ዝኸፍል ከምኡ ሳላ ዝገበረ ዕዳ ዝበሃል ይብልናን ናይ ማይ ኤሌክትሪክን ናይ ጋዝን ክፍሊት ባዕሉ እዩ ዝኸፍሎም ናባይ ኣይገድፎምን እዩ ኣብ ዝቐፅሪ ዘሎ ሳዕሪ ኣብ ግዜ ክረምትን ኣየትን ሰሙናዊ ባዕሉ ወይ ዓጻዳይ ብምቕጻር ከም ዝዕጸድ ይገብር ናይ ገዛ ጀርዲን እውን ንሱ እዩ ጀሚርዎ ንመግብን ክዳውንትናን ንስድራና ዝኸውን እኹል ገንዘብ ይቕርብ ኣብ ወርሒ ሓደ ግዜ ናይ ግድን ካብ ደሞዙ መጽሓፍ ይገዝእ ኣብ ግዜ ክሪስማስን ፌስቲቫልን ህያባት ክገዝእ ገንዘብ ከም ድሌተይ ብሓላፍነታዊ መንገዲ ከውፅእ ይፈቕደለይ እቲ ኣብ ትርፊ ግዜ ዘእትዎ ገንዘብ ድማ ድላይ ከውዕሎ ይሰማዓኒ ሮቤል ዓራውቲ ናይ ኩላትና ንጎ ናይ ግድን ተንጽፎን ተጸራርዮን ኣብ ነብስ ወከፍ ክልተ ሰሙን ገዛ ብውሕልነት ተጸራርን ትነግፍን ንደቅና ናብ ቤት ትምህርቲ ግቡእ ቁርሲ ኣውሪሳ ባዕላ ተፋንዎም ኣብ ሰሙን እንተዋሓደ 3 ግዜ ድራር ትሰርሕ ኣስቤዛ ናይ ገዛ ባዕላ ትገዝእ ደቅና ዕዮ ገዝኦም ብዝግባእ ክሰርሑ ትሕግዝን ትከታተልን ኣብ ወርሒ ሓንቲ ሰንበት ናይ ክልቴና ስድራ ዓዲማ ቡን ተስትየናን ናይ ድራር ዕድመ ትገብረልናን ክዳውንተይ ብግቡእ ከም ዝሕጸብ ትገብርን ተስታርርን ዝኸበርክንን ተኸታተልቲ መደባትና ቤትን ሮቤልን ዘለዎም ኣወንታዊ ጎንታት ናይ ነብስ ወከፎም ጽሒፎም ኣለዉ እሞ እቲ ፍታሕ ዳ እንታይ ይኸውን ኣብ መበል 8 ክፋል ሒዝናልኩም ክንመጽኢና ስለምንክትታልኩም ኣዚና ነመስግን ኣብ ኮመንት ርኢቱኹም መስፈራይ ትረስዑ ክሳብ ዝመጽእ ሰሙን ንረኸብ ኣብ ዘለናዮ ሰላምን ጥዕናን